ኣነ ሳምሪ እየ ዝበሃል፣ ንኣፍልጦ ዝኣክል ሳምሪ ናይዚ መደብ ዝሃብኩኹም ስም እዩ። ሕጽር ክትብለለየ መሪጸያ። ኣነ ኣብ ሓንቲ ካብ ምዕቡላት ሃገራት እየ ዝነብር። ናብዚ ሃገር ቅድሚ 9 ዓመታት እየ ምስ ስድራይ ብናይ ኣቦይ ፕሮሰስ ገይረ መጽየ። ኣብቲ ሽዑ እዋን ዕድመይ ካብ 20 ንታሕቲ እዩ ነይሩ። ዋላ እኳ ትርጉም ፍቕሪ ይርድኣኒ እንተነበረ፣ ከምኡ እውን ሓተትን ደለይትን እኳ እንተነበሩኒ፣ ኣነ ግን ብሓሳብ ብስምዒት፣ ከምኡ እውን ብሃዋህው ኩነታት ንዝምድና ድልውቲ ከም ዘይኮንኩ ይሓስብ ስለ ዝነበርኩ፣ ዝኾነ ፍቕራዊ ዝምድና ክምስርት ኣይደልን ነይረ። ምኽንያቱ ንፍቕሪ ብስምዒት ተደሪኽካ ምስ ትኣትዎ፣ ጉድኣቱ ከም ዝበዝሕ ዝተምሃርኩሉ ሕሉፍ ነይሩኒ እዩ። ኣነ ቅድሚ ናብዚ ሃገር ምምጸይ ኣብ መዓስከር ስደተኛታት እየ ነይረ። ኩላትና ከም ንፈልጦ ከኣ ህይወት መዓስከር ኣዝዩ ተኣፋፊ እዩ። ብዙሓት ዝመራስሑሉ፣ ዝበላሸውሉ ህይወት እዩ። መሓዙተይ ትሕቲ ዕድመ እንከለዋ ኣፍቀርቲ ሒዘን ምስ ረኣኹ ብስምዒት ተደሪኸ ጓል 16 እንከለኹ ፍቕራዊ ዝምድና ጀሚረ ነይረ። ከም ዘፍቀርኩ እየ ዝፈልጥ ነይረ እምበር፣ ኣብ ፍቕሪ እንታይ ክትገብር ኣለካ፣ ብኸመይ መንገዲ ነቲ ተፍቅሮ ሰብ ክትቀርቦ ኣለካ፣ ነብስኻኸ ብኸመይ ክትከላኸል ኣለካ ይፈልጥ ኣይነበርኩን። እቲ ኣፍቂረዮ ዘለኹ ሰብ እውን እንታይ ዓይነት ሰብ እዩ ኢለ ሓቲተሉን ኣመዛዚነን ኣይፈልጥን። ስቕ ኢለ ብስምዒት ጥራይ እየ ዝጓዓዝ ነይረ። ዘረባ ስድራይ ይሰምዕ ኣይነበርኩን። ምውዓለይ ምሕዳረይ ምስቲ ወዲ ኮይኑ። መሰል ሚድኒ፣ ብኽብረይ ብንጽህናይ ተጻዊቱ። መወዳእትኡ ኸኣ ኣጥኒስኒ። እዚ ጥንሲ ኣነ የለኹሉን ብምባል፣ እታ ጠኒሰ ከም ዘለኹ ዝነገርኩዎ መዓልቲ ኣብ ሳልስቱ እዩ ገዲፍኒ ንሊብያ ተዓዚሩ። ክጽለል ክዓብድ እየ ደልየ ነይረ። ደድሕሪኡ ከርክቦ እውን ኣይጸላእኩን። ኣበይ ኢለ እሞ ክረኽቦ? ስድራይ ካብ ወረደ ዝግበር ነገር የለን ኢሎም ክሕግዙንን ክቕበሎ እኳ እንተነገሩኒ፣ ኣነ ግን ቃንዛ ክጾሮ ኣይከኣልኩን። ይበኪ ይሓዝን፣ ደም ይነብዕ። ጥንስቲ ክንሰይ እውን መስተ ይሰቲ ነይረ። በቃ፣ ምስዚ ኩሉ ተደራሪቡ ኸኣ እቲ ጥንሲ ኣብ ማህጸነይ ክጸንሕ ኣይከኣለን። ሻሕ ኢሉ እዩ ከይዱ። ኣዝየ እየ ተጎዲኤ ነይረ። ምስ ግዜ ግን በብቑሩብ እናተመሓየሽኩ መጽየ። ኩሉ ናተይ ጌጋ ምዃኑ ተረዲእኒ። ካብ ጌጋይ ተማሂረ፣ በቲ ቅኑዕ ዝበልክዎ፣ ስድራይ ዝድግፍዎን ዝፈትዎን መንገዲ ክጓዓዝ ጀሚረ። ድሕሪ እዚ ንኸባቢ ሓደ ዓመት ይኸውን ኣብኡ ምስ ጸናሕና ኸኣ፣ ናብዚ ሕጂ ዝነብረሉ ዘለኹ ሃገር መጺና። ኣብዚ ሃገር ምስ መጻና ኸኣ፣ ካብ ሕሉፈይ ተማሂረ፣ ብዛዕባ ፍቕርን ዓበድበድን መሓዛይን ዓርከይን ምባል ገዲፈ፣ ኣብ ትምህርተይ ተኲረ እየ ዝጓዓዝ ነይረ። ናይዚ ሃገር ቋንቋ ክሕዞ ግዜ ወሰደለይን። ድሕሪ ቋንቋ ምሓዘይ ከኣ፣ ዝፈትዎ ናተይ ዝብሎ ሞያ ተማሂረ፣ ስራሐይ ክገብር ጀሚረ። ኣብዚ ኩሉ ጉዕዞ ግን ብዙሕ ፈተናታት ይሓልፍ ነይረ። ሓራይ ዘይበልክና ኢሎም ዝጸልኡንን ዘፈራርሑንን፣ ሓራይ ዘይበልክና ኢሎም ሞትኩ ሓመምኩ ዝብሉንን፣ ዘይመለስክልና ዘይደወልክልና እናበሉ ዝቕየሙለይን ዝጸርፉንን ሰባት ነይሮም እዮም። ብፍላይ ከኣ ብስድራይ ዝመጹ ኣወዳት ዕረፍቲ ስኢነ ነይረ። ስድራይ፣ "ንዕንዶ እንታይ ተሪፍኪ? ሓዳርኪ እናገበርኪ ዘይትመሃሪ? እቲ ጓል ሓዳር ክትገብረሉ ትኽእል ግዜ ከይሓልፈኪ" እናበሉ ብዙሕ ግዜ እዮም ዝውጥጡኒ ነይሮም። ኣነ ግን ሓራይ ይብሎም ኣይነበርኩን። በዚ ኸኣ ንዓና ኣብያትና እያ፣ "ኣብኣ እናሃለትኩም ሓራይ ኣብልዋ" ኢሎም ቁጽሪ ቴሌፎነይ ይህብዎም እሞ ይርብሹኒ ነይሮም። ሓቂ ትሓይሽ ሓደ ሓደ ግዜ ይማታእ ስለ ዝነበርኩ፣ ንኽልተ ሰለስተ ዝኾኑ ሰባት ዕድል ሂበዮም ነይረ እየ። ይኹን እምበር፣ ወላ ሓንቲ ክመጸለይ ኣይከኣለን። ሰለስቲኦም መስተ ይሰትዩ፣ ናይ ሽጋራ እውን ወልፊ ዘለዎም እዮም። በዚ ኸኣ ልበይ ፍጹም ክቕበሎም ኣይከኣለን። ምኽንያቱ ምስ ሕሉፈይ ስለ ዘዘኻኽሩኒ፣ ንሓዳር ዝኾኑ ሰባት ኮይኖም ኣይተሰምዑንን። ቅጅል ኢሎም ነቲ ናይ መዓስከር ህይወትን ናይ መዓስከር ኣፍቃሪየይን ዝነበረ የዘክሩኒ። ጽልእ ፍንፍን የብሎም። ደሓን ኩኑ ዘይብላ ኸኣ ብሎክ እየ ዝገብሮም ነይረ። ምርጫይን ውሳነይን ብምግባረይ ዝረኽቦ ዝነበርኩ ጸርፍን ውርደትን ግን ባዕለይ እየ ዝፈልጦ። ብፍላይ እቲ ሓደ ወዲ፣ ወዲ ከባቢና ብምዃኑ፣ ከምኡ እውን ኣብ መዓስከር ይፈልጠኒ ብምንባሩ፣ ብሕሉፈይ ኣልዒሉ ዝገደፈለይ የብሉን። "ንመን ደኣ ኢኺ ንስኺ ኣይደልየካን እየ ክትብልዮ? ይፈልጠኪ እኮ እየ። ኣብ እንዳ መስተ ትሓድሪ ዝነበርኪ እኮ ኢኺ። ተጻዊቶም ዝደርበዩኺ እኮ እዮም" ብምባል ዝገደፈለይ የብሉን። ከምዛ ንሓዳር ንቑም ነገር ይደልየኪ እየ ክብለኒ ዘይጸንሐስ፣ ኣይደልየካን እየ ምስ በልክዎ ስልብጥ ኢልኒ። ብላዕሊ ኮይኑ ብጸርፊ ተሳሂልኒ። በዝን ወዲ ከምዝን ከኣ መሊሱ ኣናቒጽኒ። ምስ ዝኾነ ወዲ ከይተራኸብኩ ትምህርተይ ዛዚመ ስርሐይ ጀሚረ። ዝሰርሓሉ ዝነበርኩ ስራሕ ካብ ገዛ ናይ ስድራይ ርሑቕ ብምንባሩ፣ ናብ ስርሐይ ክቐርበለይ ብምባል እየ ኣብ ጥቓ ስርሐይ ገዛ ረኺበ ንውልቀይ ክነብር ጀሚረ። ቀዳመ ሰንበት ክኸውን እንከሎ ግን ምስ ስድራይ እየ ዘሕልፎ። ኣብዚ ሰዓት እዚ ንሓዳር ድልውቲ ኮይኑ ይስምዓኒ ስለ ዝነበረ፣ ማዕጾ ልበይ ኣርሕየ ምስ ደቂ ተባዕትዮ ክላለ ጀሚረ። መብዛሕትኦም ብኣካል ረኺቦምኒ ክላለዩኒ ዝደልዩ፣ ናይ ፍቕሪ ሕቶ ዘቕርቡለይ ዝነበሩ ዘይደቂ ሃገረይ እዮም ነይሮም። ኣነ ኸኣ ምስ ዘይወዲ ሃገረይ ክምርዖ ፍጹም ድልየት ይኹን ዕላማ ኣይነበረንን። ይሕመቕ ይጸብቕ ወዲ ሃገረይ ምስ ወዲ ዓደይ ደኣ እየ ዝብል ነይረ። እቶም ብኣካል ዝረኽቦም ውሑዳት ደቂ ሃገረይ ከኣ ብብዙሕ ነገር ዘይንሰማማዕ ንኸውን። ኣብ ባህርያት፣ ኣብ ልምድታት፣ ኣብ ወልፍታት ከምኡ እውን ኣብ እምነት ዘይንሰማማዕ ንኸውን። ኣብ ከምዚ እንከለኹ ግን ሓደ ግዜ ምስ ሓደ ብቆልዓይ እንከለኹ ዝፈልጠኒ ዝነበረ ወዲ ቤት ትምህርትና እየ ተራኺበ። ንሱ ኩሉ ግዜ እዩ ተገዲሱ ዝጽሕፈለይ ነይሩ። ኣነ ግን ኣብ ሳልስቲ ኣብ ክልተ መዓልቲ ንሓንሳብ እውን ድሕሪ ሰዓታት እየ ዝምልሰሉ ነይረ። ንሱ በዚ ከይሓረቐን ከይሰልቸዎን ኣብ ጸሓፍኩሉ ሰዓት ይምልሰለይ ነይሩ። በዚ ኸኣ ኣብ ልዕሊኡ ዝነበረኒ ተገዳስነት እናበረኸ ይመጽእ እሞ ተደዋዊልና ክነዕልል ጀሚርና። ንሱ ኣበይ ከም ዝነብር ነጊርኒ እኳ እንተነበረ፣ ኣነ ግን ካብ ዘይተገዳስነት ኣይሓዝክዎን ነይረ። ኣበይ ኢኻ እሞ ዘለኻ ምስ በልክዎ፣ ሙሽ ኣብ ኣዲስ ከም ዘለኹ ነጊረኪ ነይረ፣ ድሮ ኸኣ ረሲዕክዮ፣ ቅድም ኣብ ካምፓላ እየ ነይረ፣ ሕጂ ግን ፕሮሰስ ንምስላጥ ናብዚ መጺአ ኣለኹ በለኒ። ንሱ ግን ኣነ ዝበልክዎ ቆብ ኣቢሉ እዩ ዝሕዞ ነይሩ። ክሳብ ኣብ ስራሕ ከም ዘለኹ ሓቢረዮ ዝነበርኩ ግዜ ሰዓት ከይተረፈ እዩ ዝዝክሮ። ብተገዳስነቱ ኣብ ልዕለይ ዘለዎ ኣረኣእያ ክምስጠኒ ጀሚሩ። እቲ ብዘርእዮ ዝነበርኩ ተግባራት ተስፋ ቆሪጹ ከይረሓቐ፣ ባህርያቱ እውን ከይቀየረ ብምጽዓሩ ኣዝየ ኣድኒቐዮ። ካብ ግዜ ናብ ግዜ ጽቡቕ ዝምድና እናፈጠርና መጺና። እቲ ብብዝሒ ዘዕልሎ እንኮ ወዲ ተባዕታይ ኮይኑ፣ ምስኡ ከዕልል እውን ቀዳመ ሰንበት ናብ ስድራይ ምኻድ ገዲፈዮ። ንሰዓታት ዝኣክል ስለ ነዕልል ኣብ ቅድሚ ስድራይ ዓቕሊ ክገብር ኣይክእልን እየ። ግድን ኣብ ዝደወለለይ ሰዓት እየ ከዕልሎ ዝደሊ። እንተ ዘይተመሊሰዮ ይፈርሕ፣ ርብሽ ርብሽ ይብል። በዚ ኸኣ ቀዳመ ሰንበተይ ብሒትዎ ይውዕል ነይሩ። ስራሕ ገዛ እናሰራሕኩ ምልእታ መዓልቲ እየ ከዕልሎ ዝውዕል ነይረ። ስድራይ ኩነታተይ ደስ ስለ ዘይበሎም፣ እንታይ ኮንኪ ቀዳመ ሰንበት ምምጻእ ትገድፍዮ ኣለኺ? ኣበይ ኢኺ ተሕልፍዮ ዘለኺ? ዝብሉ ሕቶታት እዮም ክኸትሉለይ ጀሚሮም። ኣነ ግን ብሰንኪ ሓደ ወዲ ምዃነይ ክነግሮም ስለ ዘይደለኹ፣ ይደክም ስለ ዘለኹ እየ፣ ከዕርፍ ስለ ዝደሊ እየ ናብዚ ዘይመጽእ ዘለኹ በልክዎም። ከምዚ እናበልና ኸኣ ንቕጽል ነይርና። ኣብ መንጎ ኸኣ እቲ ወዲ ናይ ፍቕሪ ሕቶ ኣቕሪብለይ። ይጽበዮ ስለ ዝነበርኩ ይመስለኒ ኣየሰንበደንን። ግን ከኣ ቀልጢፈ ሕራይ ክብሎ ኣይደፈርኩን። ምኽንያቱ ተሃዊኸ ከይኣትዎ እሞ ደሓር ኣብ ዘይወጾ ጣጣ ከየውድቕ ስለ ዝፈራሕኩ እዩ። ኣብ ናቱ ፍቕሪ ወይ ድማ ኣብ ናተይ ስምዒት ስለ ዝተጠራጠርኩ ኣይኮንኩን። ጀሚርናዮ ኣብ መፈጸምታ ነብጽሖ ዲና? ናይ ብሓቂ ንዓይ ዝኸውን ሰብ ድዩ? ዝብል ሕቶ ስለ ዘለዓልኩ እዩ። ሓቂ ይሓይሽ እቲ ፍቕሪ ስለ ዝፈተንክዎ፣ ሓደ ጥዑም ሰብ እምበር ዘፍቅሮ ወይ ዘፍቅረኒ ክኸውን ኣለዎ ዝብል ሓሳብ ወይ ድልየት ኣይነበረንን። ዘፍቅረካ ኮይኑ ሕማቕ ልምድታት እንተለዎ፣ ሕማቕ ባህርያታት እንተለዎ፣ ወላ እናፍቀረካ እንከሎ ክብድለካን ክጎድኣካን ይኽእል እዩ። ኣነ ኸኣ ካልኣይ ግዜ ክብደል ኣይደለኹን። ንዝሓለፍኩ ቃንዛ ክምለሶ ኣይመረጽኩን። ወላ እኳ ኣብ ልዕሊኡ ዝስምዓኒ ዝነበረ ስምዒታት ፍቕሪ እዩ ዝብል እምነት እንተነበረኒ፣ ቀንዲ ዝጸቕጠሉ ዝነበርኩ ግን ባህርያታቱን ዕላማታቱን ኣብ ሓዳርን ፍቕርን ዘለዎ ኣረኣእያ ክምዝምዝ እየ ዝደሊ ነይረ። ክልተ ሰለስተ ግዜ ምስ ደጋገመለይ ግዜ ክህበንን ዝያዳ ንኽፈልጦን ንሱ ነጻ ኮይኑ ክቐርበንን ከዕልለንን ከም ዘለዎ እየ ነጊረዮ። ከምዚ ዝብል ዕድል ሂበዮ እናተጓዓዝና ከለና ኸኣ ኣብ ኣፍሪቃ ብምህላዉ ብዙሕ ፈተናታትን ሽግራትን ክህልዎ ምዃኑ ኣብ ግምት ከእትዎ ጀመርኩ እሞ ይትረፈኒ እዚ ዝምድና። ደሓር ኣብዚ መጺኡ ባህርያቱ እንተቐይሩ መሊሰ ክጉዳእ እየ ኢለ ክሓስብ ጀመርኩ። ንዕኡ እውን ክርሕቆ ፈተንኩ። እቲ ምኽንያት ክነግሮ ኣይደለኹን ግን ስቕ ኢለ ክርሕቆ ፈቲነ። ግን ከኣ ኣመና ከበደኒ። ኣጋጣሚ እውን ምስ ሓደ ኣብዚ ሃገር ዝነብር ሰብ ተላለኹ እሞ ከዕልሎ ጀመርኩ። ኣይ ሰሙን ኣይ ሳልስቲ ንፍቕሪ ሓቲትኒ። መዓስ ተፋሊጥና? ብዛዕባይ ብዙሕ ዘይትፈልጦ ነገር ኣሎ። ብዛዕባኻ እውን ክፈልጥ ይደሊ እየ በልክዎ። ኣነ ብዛዕባ ሕሉፍኪ ክፈልጥ ኣይደልን እየ። ዘለኹዮ ህይወት እዩ ዘገድሰኒ። ብናተይ ትግደሲ እንተኾንኪ ግን ክነግረኪ እየ ኢሉ ብዛዕባኡ ብዙሕ ኣዕሊልኒ። ብቑስሊ ናይ ፍቕሪ ዝሓለፈ ምዃኑ ኣመና ደንጊጸሉ። ዝተበደለ ኣይብድለንን እዩ ስለ ዝበልኩ ኸኣ ልበይ ምስቲ ናይ ኣዲስ ኣበባ እንከላ ሓራይ ኢለዮ። በቃ ኣብዚ ኤውሮጳ ካብ ዝኣቱ ንመጀመርታ ግዜ ሓራይ ዝበልክዎ ወዲ ንሱ እዩ ነይሩ። ወዲ ግን ኣይ ሳልስቲ ኣይ ሰሙን ርክብ ክንገብር ክደፋፍኣኒ ጀሚሩ። ብዛዕባኡ ንዝፈልጥዎ ሰባት እንተሓተትኩስ ዝወጸሉ ትሩፋ ምዃኑን ናይ መስተን ናይ ሽጋራን ከም ዝኾነን ብዙሓት ኣዋልድ ከም ዘንብዐ እዩ ተነጊርኒ። ድሕሪ ክንደይ ዓመታት ነቲ ናይ መዓስከር ሕሉፈይ ዘኪረዮ። እግሩ ከይኣተወ ንርክብ ዝሓተተኒ እሞ ኸኣ ዝሓሰወኒ ዘይምስሉ ሒዙ ዝቐረበኒ ሰብ ደኣ እንታይ ግበረኒ ክብሎ? ደሓን ኩን እኳ ኣይበልክዎን፣ ብኹሉ እየ ብሎክ ገይረዮ። ከም ብሓድሽ ከኣ ነቲ ምኽንያቱ ከይነገርክዎ ዓጽየዮ ዝነበርኩ ናይ ኣዲስ ኣበባ ወዲ ተመሊሰዮ። ስለምንታይ ሃንደበት ሃዲምኪ? ስለምንታይ ከ ተመሊስኪ መጺኺ ትብል ናይ መጀመርታ ሕቶይ እያ። በቃ ፈሪሐ። ኣብ ኣፍሪቃ ብምህላውካ ንዓይ ኢልካ ዲኻ ወላስ ናብዚ ክትኣቱ ክትጥቀመለይ ክፈልጥ ኣይከኣልኩን። ሕሉፈይ ኣዕሊለካ እየ። ካልኣይ ግዜ ክነብዕ ክበኪ ኣይደልን እየ። ነቲ ዝሓለፈ ቃንዛ ክደግሞ ኣይደልን እየ በልክዎ። ኣነ እኮ ካባኺ ዝደልዮ ነገር ወላ ሓንቲ የብለይን። ፕሮሰስ ኣለኒ። ናብቲ ዘለኹዮ ሃገር እውን ባዕለይ ክመጽእ ዘይክእል ሰብ ኣይኮንኩን። ካባኺ እውን ገንዘብ ዝጽበ ኣይኮንኩን። ካባኺ ፍቕሪ እምበር ካልእ ኣየድልየንን እዩ ዝብል መልሲ እዩ ሂብኒ። እዚ ድሕሪ ምባሉ እውን ቁሩብ ልበይ ረጊኤለይ ምስኡ ምዕላል ቀጸልኩ። እሞ ሕጂ ከመይ ኢኺ? ሕጂ ሓራይ ክትብልኒ ተስፋ ይገብር ምስ በለኒ እውን እቲ ካብኡ ምስ ተፈለኹ ዘጋጠመኒ ነገር ኣዕለልኩ እሞ ጸገም የብሉን። ጥራይ ንስኺ ሓራይ በልኒ እምበር ኣነ ነዚ ክቕበሎ እየ ኢሉ ደጋገመለይ። በቃ ብድሕሪ እዚ ደኣ ሓራይ ኢለዮ ፍቕራዊ ዝምድና ጀሚርና። ብዙሕ ነገራት ነዕልል ኔርና። ዝኾነ ኣጸያፊ ነገራት ኣይዛረበንን። ኣብ ዘረባ እውን ብጣዕሚ ይጥንቀቕን ይሕልወንን። ኩሉ ዕላላትና ብዛዕባ መደባትን ብዛዕባ ንደልዮ ነገራትን ብዛዕባ ኣብ ሓዳር ምስ በጻሕና ክንገብሮም ክንኮኖን ዘለና ነገራት ኢና ነዕልል ኔርና። ኩሉ ግዜ እቲ ኣነ ዝደልዮ ወዲ ክኾነለይ እዩ ዝፍትን ነይሩ። ሕማቕ ነገራት ርእየሉ ኣይፈልጥን። በዚ ኸኣ ልበይ ረጊእለይ ርክብና ናብ ስድራ ኣብጺሐዮ። ስድራይ ንዓይ ዝመስል ሰብ ሒዘ ኣለኹ ምስ በልክዎም ኣብዚ ዘለኽዎ ሃገር ዘሎ እዩ መሲልዎም ነይሩ። ካብዚ ሃገር ወጻኢ ከም ዘይሕዝ ትሑዝ እዮም ገይሮሞ ነይሮም። ደሓር ከኣ ደቂ ኣንስትዮ ኣፍሪቃ ከይደን ክምርዓዋ ልሙድ ኣይኮነን። ኩሉ ሰብ ብሕማቕ ነገር እዩ ዝርእዮ። እሞ ኸኣ ኣብ ኣፍሪቃ እንከለኹ ዝጀመርክዎ ናይ ቀደም ኣፍቃሪየይ እኳ ከይከውንሲ ኣብዚ ጓልዛ ዓዲ ድሕሪ ምዃነይ ዝተላለኽዎ ወዲ ብምዃኑ ዝያዳ ከቢድ ይገብሮ። ኣብ ኣዲስ ኣበባ እዩ ዘሎ። ከምዚ ኢልና ተራኺብና ምስ በልክዎም ክኣምኑኒ ኣይከኣሉን። ኣብዚ ሃገር ዘለዉ ናበይ ምስ ከድኹ ኢኺ ኣብ ኣዲስ ኣበባ ከይድኪ ዘምጻእኺኸ ብምባል ክኸውን ከም ዘይክእል ኣፍሪቃ ከይደ ክምርዖ ክብረት ከም ዘይህበንን ናብዚ ንምእታው ክጥቀመለይ ምዃኑ እዮም ክነግሩኒ ጀሚሮም። ካባይ ወላ ሓንቲ ከም ዘይደልን ንሱ ባዕሉ ክመጽእ ምዃኑን ካባይ ዘድልዮ ዘሎ ፍቕሪ ጥራይ ምዃኑ ደጋጊመ ብምንጋር ድላይኪ ግበሪ ከም ዝብሉ ገበርክዎም። ብምሉእ ልቦም ኣይተቐበልዎን። ዘይቀደምሲ ዘረባና ነጺግኪ ከይድኪ ኢኺ እናበኸኺ ዝመጸኽና ኢሎም እውን ናይ ቀደም ቃንዛይ ኣዘኻኸሩኒ። እቲ ኣፍቃሪየይ ግን ብዙሕ የተባብዓኒ፣ ሞራል ይህበኒ ስለ ዝነበረ ከም ቀደመይ ኣይበኸኹን ኣይነባዕኩን። ስድራይ ከይፈተዉ ተቐቢሎሞ፣ ምስ ኣፍቃሪየይ ከኣ ቀጺልና። ነዊሕ ከይጸናሕና ከኣ ኣፍቃሪየይ ንኽመጾ ሓሳባት ከቕርበለይ ጀሚሩ። ኣብዚ ኸኣ ክልተ ዘይደልዮም ደሊና ክናበሉ ይርብሹኒ ስለ ዝነበሩ፣ ተመርዕያ ኢሎም እኳ እንተገደፉኒ፣ ካብ ፈተናታት እንተ ደሓንኩ ኢለ ክምርዓወየ ወሲነ። ነቲ ናይ ኣዲስ ኣበባ። ካብዚ ኸኣ ባባ ሒዝኒ ከይዱ፣ ምስ ናይ ኣዲስ ኣበባ ኣፍቃሪየይ ተራኺብና። ኣብ ወጻኢታት ኣሕዋቱ ስለ ዝሓገዝዎ፣ ኣነ ብዙሕ ኣይከሰርኩን። ጽብብ ዝበለ መርዓ ኣሕሊፍና። ጽቡቕ ናይ ሕጽኖት ግዜ እውን ኣሕሊፍና። ናብ ዝነብረሉ ሃገር ተመሊሰ። ሓቂ ይሓይሽ ኣብቲ መጀመርያ እናፈራሕኩ እየ ከይደ። ምስ ረኸብክዎ ግን ልበይ ረጊእለየ ናብዚ ሃገር ተመሊሰ። ኣብዚ ምስ ተመለስኩ እውን ከም ቀደምና ብማዕዶ ማዕዶ ርክብና ቀጺልናዮ። ሰብኣየይ ግን በብቑሩብ እቲ ዘልመደኒ ክኸልኣኒ ጀሚሩ። እንታይ ኮንካ? እንታይ እዩ ሽግር እንተበልክዎ፣ እቲ ፕሮሰስ ዕንቅፋት ይበዝሖ ስለ ዘሎ ይጭነቕ ኣለኹ። ኣነ ክሰልጠኒ እየ ዝደሊ ይብለኒ። ሓደ ግዜ ብቪድዮ ምስ ደወልኩሉ ኸኣ ኣጋጣሚ እታ ካሜራ ምስ ኣዞራ መወልዒ ላይተርን ባኮ ሽጋራን ርእየ። ናይ መን እዩ እንተበልክዎ ናይ ዓርከይ ኢሉኒ። ኣነ ግን ኣይኣመንክዎን። ምኽንያቱ ቀትሪ ምስ ወላ ሓደ ሰብ ከም ዘይተራኸበን ምልእታ መዓልቲ ኣብ ገዛ ከም ዝወዓለ ነጊርኒ ስለ ዝነበረ። ብድሓር ግን በቃ ኣይትሓዝለይ፣ ሕጂ እየ ጀሚረያ፣ ይጭነቕ ስለ ዘለኹ እየ በለኒ። ዘጨንቐካ ዘሎ ጉዳይ እንታይ ኢለዮ፣ ናይ ፕሮሰስ ጉዳይ እዩ ኢሉኒ። ኣነ ግን ልበይ ኣይረግኣለይን። ናይ ፕሮሰስ እሞ ኣየጨንቖን እዩ፣ ካልእ ደኣ እንተሃልይዎ እምበር ኢለ ልበይ ኣብ ሸቐልቀል ኣእተኽዎ። ነታ ሽጋራ ካብ ዘጀምራ ሰሙን ጥራይ ከም ዝገበረ እዩ ምሒልለይ። ከም ዝገድፋ እውን ኣብ መጽሓፍ ጠቕዓለይ። በዚ ግን ኣይቀሰንኩን። ገለ ነገር ተሓቢኡኒ ከም ዘሎ ነብሰይ ይነግረኒ ነይሩ። ብዘይካዚ ካልእ ዝሓባእካለይ ከም ዘይብልካ እስከ ምሓለለይ እንተበልክዎ ክምሕለለይ ኣይከኣለን። እንታይ እሞ፣ እንታይ እሞ እናበለ ጥውይውይ ኣብዚሑ። መሊሰ ተሻቒለ። በቃ ክትምሕል እንተ ዘይክኢልካ ዝኾነ ዝተሓብአ ነገር ኣሎ ማለት እዩ። ስለዚ ናባይ ገጽካ ከይትድውል ምሳኻ ወዲኤ ኣለኹ ኢለ ዓጽየዮ። ደዊሉ ጽሒፉ ኣይመለስኩሉን። በጃኺ ክነግረኪ እየ፣ ከይከስረኪ ስለ ዝፈራሕኩ እየ እኮ ምስ በለኒ፣ እቲ ሓቂ ክዛረብ ሓንቲ ዕድል ሂበዮ። ኣብ ኣዲስ ኣበባ ጓል ኣጥኒሱ ከም ዘሎን ብናይ ሓንቲ መዓልቲ ጌጋ ምዃኑን በዚ ተጨኒቑ ሽጋራ ክስሕብ ከም ዝጀመረ የዕሊልኒ። እንድዒ ኣብታ ሰዓት እቲኣ ሰብ ኣብ ጎነይ እንተዘይህሉ ነይሩ ብገዛእ ፍቓደይ ተሓኒቐ ምሞትኩ ነይረ። ኣነ ፈቃር እየ፣ ግን ከኣ ተጎዳኢት፣ ጭንቀት በደል ክጻወር ዘይክእል ሰብ እየ። ሰሙን ሙሉእ ምግቢ ምብላዕ ኣብዩኒ። ፈውሲ ሞት ጥራይ እየ ዝለክፍ ነይረ። ብሓዘን ርምስ ሕምስ ኢለ። እዚ ኩሉ እናፈራሕኩ ተመሪዐዮ። እዚ ኩሉ ካብ ካልኦት ንሱ ይሓይሽ፣ ካብ ኣብ ጥቓይ ዘለዉ ሰኽራማት ንሱ ይበልጽ ኢለ እምነት ኣንቢረሉ። ማንም ጓል ዘይገበረቶ ኣፍሪቃ ከይደ ተመርዕየስ ከምዚ ክገብረኒ ኢለ ብሓዘንን ብጓህን ነዛ ነብሰይ ጽልእ ኣቢለያ ሞይተ። ንዕኡ እውን ብኹሉ እየ ብሎክ ገይረዮ። ናብ ስድራይ ደዊለ እውን ክሰምዖ ኣይከኣልኩን። ስድራይ እውን ብዓንተብኡ ሕጉሳት ብዘይምንባሮም ኢልና ኩኮ ኔርና በሉኒ እሞ፣ መሊሰ ጣዕሳ ዝተሓወሶ ቃንዛ ተቐንዘኹ። ቃንዛይ ከውጻሉ ዝኽእል ነገር ሃሰው ክብል እየ ጀሚረ። ሓሽሽ ድየ ክስሕብ ዘለኒ፣ ወላ ሰኺረ ቃንዛይ ከፋኹስ ዘለኒ ይርዳእኒ ኣይነበረን። ቅድሚ ዓመታት ፎ ዝበልኮ መስተ ተመሊሰዮ። ኣብ ገዛ ተዓጽየ ይሰቲ ጥራይ። ኣብ ከምዚ እንከለኹ ከኣ ወዲ ሃገረይ ዘይኮነ ኢለ ዝኣብዮ ዝነበርኩ መሳርሕተይ እዩ። ኣብ ስርሐይ ሕማቕ ስለ ዝረኣየኒ ጽግዕግዕ ክብለኒ ጀሚሩ። እቲ ምኽንያት ኩሉ ኣዕሊለዮ። ኣጆኺ ኢሉ ሓቒፉ ኣብ ማእገረይ እናደረዘ ቁሩብ ሞራል ሂብኒ። ኣጆኺ ትብል ቃል ይደልያ ስለ ዝነበርኩ ምስኡ ክዘናጋዕ ክወጽእ ጀሚረ። ተጎዲኤ እንከለኹ ልግብ ምስ በለኒ፣ በቃ እንተስ ሕነ ዝፈደኹ ኮይኑ ተሰሚዕኒ፣ እንተስ ብኡ ቃንዛይ ዝወጸለይ መሲልኒ ምስኡ ርክብ ፈጺመ። ኣብዚ ምስ በጻሕና እውን ንሱ ነዛ ድኽምቲ ጎነይ ስለ ዝመዝመዘ፣ ሓራይ ከም ዝብሎ ስለ ዘረጋገጸ ይመስለኒ፣ ናብቲ ሰብኣየይ ዘይምለስ እንተኾይነ፣ ምሳይ ብፍቕሪ ክቕጽል ከም ዝደሊ እዩ ዝነገረኒ። ብስምዒትን ብሕርቃንን ተደሪኸ እውን ሓራይ ኢለዮ። ፍቑራት ኮይና። ብኸምዚ ዓመት ሓሊፉ። ሰብኣየይ ከኣ ኣነ ከይፈለጥኩ ኣብዚ ሃገር መጺኡ ብኻልእ ቴሌፎን ገይሩ ደዊሉለይ። ንዓኺ ክብል እየ ፕሮሰስ ገይረ ዝኣተኹሉ ሃገር ገዲፈ ናብዚ መጺአ ዘለኹ። በጃኺ ሓንቲ ግዜ ብኣካል ርኸበኒ ምስ በለኒ፣ ድሕሪ ክንደይ ሓራይ ኢለ ረኺበዮ። እቲ ጥንሲ ብናይ ሓንቲ ጌጋ ከም ዘጋጠመን ኣብ መንጎኦም ወላ ሓንቲ ርክብ ከም ዘይነበሮምን እታ ዘጥነሳ እውን በዓልቲ ሓዳር ከም ዝነበረት ነጊሩ እዩ ይቕረ ክገብረሉ ለሚኑኒ። ኣብ ብርከይ ተደፊኡ። ኣብ ኣዒንቱ ቃንዛ እኳ ይንበብ እንተነበረ፣ ኣነ ግን ክቕበሎ ከበደኒ። ብዘይ ብእኡ እውን ካልእ ህይወት ጀሚረ እየ ዘለኹ። ኪድ ናብታ ዘጥነስካያ ኢለዮ። ንሱ ግን ኣነ ንዓኺ እየ ዘፍቅር ኢሉ ልሕግ ኢሉኒ። ኣዋርሕ ሓሊፉ ክሳብ ሕጂ እዩ ኣብ ብርከይ እናተደፍአ ዝልምነኒ ዘሎ። ኣነ ኸኣ ዝጠፍአት ሰብ እየ ኮይነ ዘለኹ። ይቕረ ከይገብረሉ ስድራይ ይኹን ንሱ ዘይፈልጥዎ ህይወት ኣለኒ። ዘይወዲ ሃገረይ ኣፍቃሪ እየ ሒዘ ዘለኹ። ንበደሉ እውን ውሽጠይ ክቕበሎ ኣይከኣለን። ምስ ዘይወዲ ሃገረይ እውን ሕጉስቲ የለኹን። ምኽንያቱ ኣብ ቃንዛ እንከለኹ ብስምዒትን ቃንዛን ተደሪኸ ዝኣተኽዎ ነገር እምበር ስለ ዘፍቀርክዎ ኣይኮነን፣ ስለ ዝደለኽዎ እውን ኣይኮነን። እሞ ኸኣ ዘይወዲ ሃገረይ ክምርዖ ድልየት ዝበሃል ኣይነበረንን። ስድራይ እውን ካባይ ዝገደዱ ከምዚ ዓይነት ዝምድና ፍጹም እዮም ዘይቅበልዎ። ሙሉእ ዕድሜና ዲኺ ክትጎድእና ከም ዝብሉኒ ርግጸኛ እየ። እቲ ሰብኣየይ እውን እዚ ምስ ነገርክዎ ይቕበሎ ዶ ኣይቅበሎን ይፈልጥ የለኹን። ኩሉ እዩ ተሓዋዊሱኒ ዘሎ። ሕማቕ ሰብ ስለ ዝኾንኩ ድየ ወላስ ዕድለይ እዩ እንድዒ ይፈልጥን። ኩሉ ግዜ ምስ ተፈተንኩ እየ። ስለዚ እምበኣር ኣሕዋተይ እንታይ ክገብር ትመኽሩኒ? እንታይ ከም ዝገብር ጠፊኡኒ እዩ ዘሎ። ዝጠፍአት ሰብ ኮይኑ እዩ ዝስምዓኒ ዘሎ። ኣካላተይ እምበር ውነይ የለኹን። ስለዚ እንታይ ክገብር ከም ዘለኒ ኣማኽሩኒ። ሳምሪ ሓፍትኹም እየ ካብ ዕቁብ ቦታ።